ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ሕስድና። ጸሓፊ መምህር ሜሮን ሃብተማርያም። ስግረ ዶብ ዝኸይድ ሰብ ኣሕዲርካ ተባሂለ፣ 2 ዓመት ኣብ ቤት ማእሰርቲ ፕሪማ ድከተይ ሰትየ፣ ማእሰርተይ ወዲኤ ተዓሊመ፣ በረኻታት መጎራይብ ተወዚዐ። እቲ በረኻ ሃሩር እዩ። ሰብ የብሉ፣ ኦም የብሉ። ሓቂ ዘረባ፣ መግቢ ተሸገርናን። ክዳን ግን ንዓርቕ ነይርና። ሚሊታሪ እንተመጺኡ፣ ብዕጫ ኢና ንማቐሎ። ናይ ክዳንስ ደሓን። ኣይፈለስና ኣይመንጎስና፣ ምስ ኣዋልድ ምዕላል ምርኻብ ሓሪሙና። ውሑዳት ደቂ ኣንስትዮ ነይረናና። ከይንድውረን ግን ሓለፍትና መሪጾም ዘትረፍዎን ዳርጋ ኣንስቶም እየን። መጋቦና ኸኣ ኣዴታትና ኣኽላ። ድሕሪ ክንደይ መከራ ዕረፍቲ ተዋሂብኒ ገዛይ መጽየ። መንእሰያት ገዛውትና ዳርጋ ኩሎም ስግረ ዶብ ከይዶም ጸኒሖምኒ። ዘዕልሎ ሰብ ስኢነ። ጸሚኒ። ክሳብ ኣሃዱየይ ዝናፍቕ ኮይነ። ደሓር ግን ኣደይ፣ "ሰመረ ዓርክኻ እኮ ዕረፍቲ መጺኡ ኣሎ። ናብኡ ዘይትኸይድ?" ኢላትኒ። ሰመረ በዚ ፋንኮ እያ ኣሃዱ። መቸም መዘናይ ረኺበ ተሓጒሰ። ምስ ሰመረ ተራኺብና። ኣብ ገጹ ሕዙን መንፈስ ተጻዒንዎ ርእየ። "እንታይ ኣጋጢሙ? ቤተሰብ ደሓን ድዮም?" ሓቲተዮ። ካብ ኣባላት ስድርኡ ዝኾነ ዝተጎድአ ከም ዘየለ ግን ርግጸኛ ነይረ። ምኽንያቱ ኣደይ ምነገረትኒ። ሳክት በስ። ኣዒንቱ በርበረ መሲለን። "እንታይ ሳክት ደኣ? ገለስ ኮይንካ ኣለኻ?" ኣይመለሰለይን። "ንኸይድ ዶ ባቢሎን?" ኢሉኒ። "ተጨኒቐ ኣለኹ። ገለ እንተተሓደስኩ ሓደ ክልተ ክሃርም ኣለኒ።" መጀመርያ ሓደ ክልተ ክሃርም ኣለኒ ዝበለኒ ሻት ዝሃርም እዩ መሲሉ ነይሩ። ከምቲ ቀደም ክቑጣዕ እንከሎ ቆረቂ ዝግልሎ ዝነበረ። የግዳስ መዘመዊ ማእከል ተሰነይ ባቢሎን ከይዱ ጭንቀቱ ምስአን ብምሕዳር እዩ ከፋኹሶ ሓሳቡ። ዝኣተወ ግድን ዝሃርም ኣይኮነን። ሰብ ይኽኒ ኣካይደዮ። ውሽጢ ሰፈረን ከይተረፈ ኣተኣትየዮ። እትው ኢልና ክልተ መቐመጫአን ጥራይ ዝሰብሐ ናብ ሽምግልና ዕድመ ዝገማገማ መግማጋት ኣንስቲ ጸኒሐናና። ኣጥባተን ባይታ ክልሕስ ቀሪቡ። ኣብ ከንፈረን ብዝላሕፈጥኦ ማቲታ፣ ኣብ ክዳነን ብዝነስነስኦ ጨና፣ ኣብ ቅርኒ ኣዒንተን ብዝሓበስኦ ኩሕሊ፣ ካብ እርጋን ከምልጣ ዝመጣልዓ ዘለዋ ይመስላ። እታ ጸባብ ገዝአን ብትኪ ትረአን። ብዕጣን ገዛ ጠንቋሎ መሲለናን። ዝቐምሰለ ዕድሜአን ዕምባባ ቆልየን ይባርኽኦ ነይረን። ዓሚል ክሳብ ዝመጸን ናውቲ ቡን ቀራሪበን ወጃዕ ይብላ። "እንቋዕ ደሓን መጻኹም ሽኮሪናታት!" ተንሲአን ተቐቢለናና። ሰላም ቅድሚ ምባለን ዝተቐሰልኦ ጨና ኢድ ነሲኡ ሰላም ኢሉና። ሓሓንቲአን ኣብ ምዕጉርትና ስዒመናና፣ "ኮፍ በሉ። ንዓና" ብርኩ ከይሰበረ ሰመረ ሃጽ ኢሉ ገዲፍኒ ከይዱ። "ዋ፣ እሰይ ባዕልኻ ንዓናይ ዝበልካኒ?" እግሩ እግሩ ስዒበ። ደቂ እዛ በጻብጽ፣ ክልቲኤን ከምዛ ዝተማኸራ ብሓንሳብ ክጸርፋና፣ እባ ክራገማና ሰሚዐን። ኣይኮረኹለንን። እምበሺ ስሒቐ። "እንታይ ኾንካ ደኣ ብረት ከም ዝተተኮሰሉ ኣስጋሪ በርጊእካ?" ናብ ባቢልዮን ኣጸቢቕና ፍንትት ምስ በልና ሓቲተዮ። እታ ናይ ዒስራ ዓመትኒ ኣፋ ጨናዊ እዩ። ደሓር ኣስናና ርኢኻዮ ዶ? ኣርተፊሻል እዩ፣ ናታ ኣይኮነን። ያ ሓራም ዓሌክ፣ ምስዘን ክልተ ዓጃውስ፣ ባዕ፣ እዚአን ሴክስ ፈጺምኩም ተባሂልና ሲኦል ክንኣቱ? ማዕጉላ እያ። ብዓንደ ርእሱኸ እንታይ እዩ ሽግርካ? እንታይ እዩ ኣጋጢሙካ? ነዊሕ ዘሳለዮ ጭንቀቱ ኣየቕሰነንን። ዕልገተይ ምስ ሓደ ናይ ደገ መሪዖማ ጸኒሖምኒ። ካልእ ግን ከይትሓተኒ በጃኻ። ንዓናይ ሕጂ። ናበይ? ናብ ዝመራሕኩኻ። ናብ ሓደ እንዳ ኢንተርኔት ዝተለጠፎ ገዛ መሪሑኒ ኣትዩ። ክነግረካ፣ ኣብዚኣ እንዳ ኢንተርኔት ቤላ ፊልም ክንርኢ ኢና። በዓል ካልድ ደቂ ገዛውትና ብቐዳዮም ኣይርእዮም። ድምጺ ግን ከይትገብር። ዝዛረቦ ዘሎ እንታይ ምዃኑ ኣይሓዝክዎን። እንታይ ማለት እዩ ኸ ኢንተርኔት? ኢንተርኔት ካብ ዘይብሉ በረኻ እየ መጺአ። ንዓናይ ጥራይ ነታ ዋና ኢንተርኔት ኣርእዩና ክንብላ ኢና። ንሶም ከምኡ እዮም ኢሎማ። ናብኡ ምስ በጻሕና ኮኔክሽን የለን ኢላትና። ግልብጥ ኢልና ጥርሙዝ ኣረቂ ገዚእና ኣብ ገዛና ክንሰቲ ሓዲርና። ድሕሪ ራብዕቲ ናብቲ እንዳ ኢንተርኔት ተመሊስና። ኮኔክሽን የለን። ተመሳሳሊ መልሲ። እዚ ኮኔክሽን ግን ትካሉ ዓጽዩ ናበይ እዩ ዝኸይድ? ምስ ዓለም ከይላለ ናብ ኣሃዱየ ምስ ተመለስኩ፣ ኢንተርኔት ዝበሃል ንስኹም ዘይትፈልጥዎ ኣቕሓ ተንኪፈ ተላልየ እናበልኩ ከይሐርፈሎም፣ ኮኔክሽን ኣብ ትካሉ ዘይርከብ ኮይኑስ ሓሪቐ። ኮኔክሽን ዋና ናይቲ ገዛ እዩ መሲሉኒ። ኣብ መወዳእታስ ኣቲና። ኣብ ክልቴና ሓንቲ ኮምፒተር ሒዝና። ፊልም ግበርልና ኢልናያ ነታ ጓል። ንእግረ መንገዳ ኣወላልዓን ኣጠፋፍኣን ናይታ ኮምፒተር ኣርእያትና። ገጂፍ ሄድሴት ኣብ ርእስና ጌርና ድማ ክንርኢ ጀሚርና። ሰመረ ጠዊቑ ጠዋዊቑ ሓንቲ ፊልም ኣጀሚሩኒ። እታ ፊልም ድሕሪ ዝተወሰነ ደቓይቕ ክልተ ጥራይ ክዳኖም ዝብዕልጉ ወድን ጓልን ኣምጺኣ። ነዊሕ ርኢና። ንሳቶም ይልህልሁ ነይሮምስ ምስኣቶም ላህሊህና። ኣነ ከይተረድኣኒ ድምጺ ዓው ኣቢለዮ። ዝሰምዖ እምበር ዝዛረቦ ክሳብ ዘይፈልጥ ድማ ተዛሪበ። እውይ ዝገበራ! እውይ! ኣንታ ቀቲልዋ! እወ ገጅፍ! ኣንታ ረኣያ! ናብ ሰመረ ቁሊሕ ክብል፣ ክልተ ብረት ዝሓዙ ፖላይስ ኣብ ልዕሌና ምንባሮም ርእየ። ስድታት! ሃገር ብኣኹምን ከማኹምን እያ ቅሳነት ስኢና ትብጽበጽ ዘላ። ብኽሳድና ሒዞም ክወስዱና እንከለዉ ከባቢየይ ጠሚተ። ዝራገሙ ዓበይቲ ሰብኡት፣ ተኸይፎም ዝስሕቁ መንእሰያት ተዓዚበ። ክሓፍር ሓሲበ። ዘረባ ሰመረ ግን ክሓንኽ ግዜ ኣይሃበንን። ያ ዘይተወድኡና። ብሰንክኹም ዘፍቀርናየን ትጽቢት ነዊሕወን ተመሪዐን ጸኒሐናና። ሕጂ ድማ ድሕሪ ክንደይ ሓጎስ ከነስተማቕራ ምጅማርና ክትኮልፉና። ያ ዘይተወድኡና። ሓሳዳት። ጸሓፊ መምህር ሜሮን ሃብተማርያም። ሓደ ብዕድመ ድፍእ ዘበሉ ኣቦ ኩሉ ግዜ ኣብ ሓደ ፍልይ ዝበለ ቦታ ኮይኖም ብተደጋጋሚ መጽሓፍ የንብቡ። ነዚ ኩነታት ትዕዘብ ዝነበረት ጓል በቲ ዝገብርዎ ዝነበሩ ነገራት ስለ እትግረም፣ ሓደ መዓልቲ፣ "እስከ ዘይሓቶም ነዞም ኣቦ" ኢላ ናብኦም ቀሪባ፣ "ከመይ ውዒልኩም ኣቦ?" ኢላ ደው በለት። እቶም ኣቦ ናብቲ መጽሓፍ ተመሲጦም ስለ ዝነበሩ ብፍጹም ኣይሰምዕዋን። ምንባቦም ቀጸሉ። እታ ጓል እውን ጽንሕ ኢላ፣ "ኣቦይ ከመይ ውዒልኩም?" ኢላ ደገመት። ቅንዕ ኢሎም፣ "ፈጣሪ ይመስገን፣ ጽቡቕ ውዒለ እዛ ጓለይ። ደሓን ዶ ውዒልኪ?" "ጽቡቕ ደሓን ውዒለ" በለቶም። እቶም ኣቦ፣ "ደሓን ዲኺ እዛ ጓለይ? ኮፍ በሊ" በልዋ። "እሺ" ኢላ ኮፍ በለት። "ኣቦ፣ ኣነ ኩሉ ግዜ ኣብዚ ዝርእየኩም፣ መጽሓፍ ካብ ኢድኩም ኣይትፈልዩን። ደሓር ከኣ ዓይንኹም እኳ ብዳቢስታ ማለት መነጸር ኢኹም ትርእዩ። ንሕና እኳ መንእሰያት ኮይንና ትምህርቲ ምስ ወዳእና ወረቐትን ቀለምን ኣበይ ከም ዘለዉ ርኢናዮም ዘይንፈልጥ። እንታይ ክገብረልኩም እዩ መጽሓፍ ተንብቡ?" መቸም ድሕሪ ሕጂ ስራሕ ተመሪቐ ክጅምር ኣይትብሉንን ትኾኑ፣ በዚ ዕድሜኹም ማለተየ፣ በለቶም ፍሽኽ ኢላ ቀልዲ ሓዊሳ። እቶም ኣቦ፣ እወ ሓቅኺ፣ ድሕሪ ሕጂ ተማሂርካ ክትምረቕ ደኣ ኣይከኣልን እዛ ጓለይ። ዕድሜና ከይጸውዓና መጺኡ እነሀለ፣ ሕርቃን ኣርኪቡ፣ ኢሎም ፍሽኽ በልዋ። ግና ከም ኣቦኺ ሓንቲ ምኽሪ ክህበኪ። መጽሓፍ ምንባብ፣ ትምህርቲ ምውሳድ፣ ብሓፈሻ ናይ ህይወት ተመሃራይ ምዃን ናይ ዕድመ ገደብ የብሉን። የግዳሲ ህይወት ቤት ትምህርቲ እያ። ብህይወት ክሳብ ዘለና ክንመሃራ እዩ ዘለና። ትርኢ ኣለኺ እዛ ጓለይ፣ ምስ ሰብ ክትረዳድኢ፣ ኣብ ሓዳርኪ፣ ኣብ ስራሕኪ፣ ኣብ ኩሉ ህይወትኪ ናይ ህይወት ተመሃሪት ኩኒ። ብፍልጠቱ ዝወደቐ የለን፣ ብዘይ ምፍላጡ ዝወደቐ ግን ብዙሕ እዩ። ኣብ ኩሉ ዕውትቲ፣ ብልጽቲ ክትኮኒ፣ ዕድመ ልክዕኪ ናይ ህይወት ተመሃሪት ኩኒ። ኣስዕብ ኣቢሎም፣ ርኢኺ ኣለኺ እዛ ጓለይ፣ ንእስነት ሓያል እዩ። ስምዒትካ ተቖጻጺርካ ብዕላማ እንተተጠቒምካሉ ሓያል ሰብ ይገብረካ። ንእስነት ደፋፊኡካ ስምዒትካ እንተዘይተቖጻጺርካ ኸኣ ብዕድመ ምስ ደፋእካ ተናሲሕካ ዘይትወጾ ጣዕሳ ይኾነካ፣ ኢሎም ልቦናዊ ምኽሪ ሃብዋ። እታ ጓል በቲ ዝመኸርዋ ምኽሪ ኣመስጊና ተፋነወቶም። ጸሓፊት ሳምሪ ጓል ኣቦኣ። ሕያዋይ ኩን። ወላ እኳ ዘለናዮ ዘመን ኣንጻር እቲ ቅኑዕ ይኹን እምበር፣ ንስኻ ግን ቅኑዕን ሕያዋይን ኩን። ብገበርቲ እከይን ዓመጸኛታትን ኣይትጸሎ። በትሪ ሓቅኻ ኣንጻሮም ኣልዕሎ። ንዝሓዘነ ልቢ ኣጸናንዕ። ንዝነብዓ ኣዒንቲ ንብዓተን ድረዝ። ባሕታውነት ንዝተሰምዖም ሰባት ብጻይ ኩን። ንቐረብትኻ እሙንን ክብሪ ዘለዎን ሰብ ኩን። ወዘተ። ሽዑ ሕያውነትካ ንገዛእ ርእስኻን ንኣብ ዙርያኻ ዝርከቡ ሰባትን ሓጎስ ክፈጥር ክትዕዘብ ኢኻ። ኣብ ህይወት ካብዚ ዝተገልጸ ዝበልጽ ሰናይ ነገር የልቦን። ሰባት ኢና። ይሓስመና፣ ይጥዕመና፣ ይጽልምተና፣ ይበርሃልና። ሓደ እኳ ኣብ ሓደ ወቕቲ ዝነብር የልቦን ካባና። ዝኾንካ ኹን፣ ዝሃለወ ይሃሉኻ፣ ህይወት ብዘይ ሰባት ኣይትማሙቕን እያ። ኣብ ዝኾነ ሕማቕ ኣጋጣሚ ሕድገት ግበር፣ ኣብ ዝኾነ ጽቡቕ ኣጋጣሚ ድማ እጃምካ ኣበርክት። እዚ ባህሪ እዚ ሰባት ኣባኻ ንዘለዎም ኣረኣእያ ጽቡቕ ንክኸውን ኣዝዩ ጸላዊ እዩ። ብዙሓት ፈተውቲ ዘለውዎ ሰብ ኣብ ግዜ ሓጎሱን ሓዘኑን ኣይጽምዎን እዩ። ጉልበትካን ንዋይካን ብዘይ ምብቃቕ ኣብ ሓገዝ ካልኦት ሰባት ኣውዕሎ። ህይወት ተፍርሕ እምበር ተመካሕ ኣይኮነትን። ሰሓቕ፣ ንብዓት፣ ሓጎስ፣ ሓዘን ወዘተ ኩሉ ንግዚኡ እዩ። ጽባሕ ነገራት ክገላበጡ ስለ ዝኽእሉ፣ ወዲ ሰብ ድማ ዝዘርኦ ስለ ዝዓጽድ፣ ሰናይ ግብሪ ዝርኣላ። ኣስተውዕል፣ ጠንቂ ውድቀትን ሓዘንን ካልኦት ከይትኸውን። ኣስተውዕል፣ ብሰንክኻ ዝነብዓ ኣዒንቲ ዝሓዘነ ልብን ከይህሉ። ኣስተውዕል፣ ብሰሓቕካ ቃንዛ ካልኦት ትዓብጥ ከይትህሉ። ኣስተውዕል፣ ንኻልኦት ድቃስ ከሊእካ ትድቅስ ከይትህሉ። ኣስተውዕል፣ ንኻልኦት ረጊጽካ ትልዕል ከይትህሉ። ኣስተውዕል፣ ንኻልኦት ኣህሲስካ ትደምቕ ከይትህሉ። ወዘተ። ጸሓፊ ኦረህ መሓሪ። ሬድዮ ኤረና፣ ናጻ ድምጺ ኤርትራውያን። ነብስኻ ምስ ካባኻ ዝሓምቁ ሰባት እናወዳደርካ ኣይትተዓያሾ። ብዓንደ ርእሱ እውን ሕማቓት ሰባት መወዳድርትኻ ክኾኑ ኣይግባእን። ዝሓሽካ ክመስለካ ይኽእል እዩ፣ ክትዓቢ ግን ኣይከኣልን። ሕማቕ እዩ ምስ ሕማቕ ዝወዳደር። ንኻባኻ ዝሓምቕ ርኢኻ ምጽንናዕ ድማ ዓቕምኻ ዝፈቐዶ ካብ ምፍታን ብፍቓድካ ከም ምቕያድ እዩ። መወዳድርትኻ ኣብ ቃልሲ ህይወት ዘይሕለሉ ኣዝዮም ነካሳት ክኾኑ ኣለዎም። መወዳድርትኻ ሰብ ዓቢ ሓሳባትን ሕልምን ክኾኑ ኣለዎም። መወዳድርትኻ ዝሰርሑ ሰሪሖም ዘይዓግብ ሸውሃት ክህልዎም ኣለዎ። ብኣስካልኦም ዘይኮነስ ብኣስካላኻ ሰሪሕካ ኣብ ዝበጽሕዎ ንምብጻሕ ሃቅን። ካብ ሕማቕ ሰብ ስለ ዝሓሽካ ዕዉት ኢኻ ማለት ኣይኮነን። ኣስተውዕል። ካብ ሕማቕ ሰብ ቁሩብ ክትነፍዕ፣ ካብ ንፉዕ ሰብ ቁሩብ ክትሓምቕ ይበልጽ። እቶም ኣሰሮም እትኽተሎም ሰባት ደረት ኣልቦ ሕልሚ ክህልዎም ኣለዎ። ካብቶም ንምድዕዓስ ሕመቖም ዘድልዮም ጥቕስታት እናደገሙ ዝነብሩ ርሓቕ ዘይኮነስ ህደም። ዝሕግዘካ ሰብ ምስኣን ካብ ዓወት ኣየባኹረካን እዩ። ንድሕሪት ዝጎትት ሰብ ምምሕዛው ግና ንዘለካ እውን ክትዕቅብ ኣይትኽእልን ኢኻ። ካብ እከለ ኣነ ይሓይሽ ካብ ምባል፣ እከለ ዝበጽሖ ደረጃ ክበጽሕ ኣለኒ በል። እዚ ኹሉ ግን በቲ ቅኑዕ መንገዲ ጥራይ እዩ ክኸውን ዘለዎ። ንሰባት ከየታለልካ፣ ከይዓመጽካ፣ ከይሓሰኻ፣ ብዘይ ስስዐ፣ ብዘይ ቅንኢ፣ ወዘተ። ኣብ ኣእምሮኻ ኪኖ ህይወትካ ምቕያርን ዝሓሸ ናብራ ምህላውን ካልእ ኣሉታዊ ሓሳብ ክህሉ ኣይግባእን። ጸሓፊ ኡረ መሓሪ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።